ዋናዊ ዜና ሲኤንኤን ትግራይ ኣብ ዝካየድ ዘሎ ኩናት ፆታዊ ዓመፅ ከም መሳርሒ ኩናት ይጥቀምሉ ከም ዘለዉ ሓቢሮም ካብ ሓካይምን መሰኻኽን ዝረኽቦ ሓበሬታ ከም ዘረድኦ ደቂ ኣንስትዮ ንገሊአን ብጉጅለ ኮይኖም ክዕምፅወን ከለዉ ንገሊአን ድማ ጆሆ ይሕዝወን ከም ዘለዉ ተገሊፆም እቶም ነዚ ዝገብሩ ዘለዉ ሰራዊት መንግስትን ወታደራት ኤርትራን ምዃኖም እቶም ሓካይም ካብተን ግዳያት ብዝረኸቡ ሓበሬታ መሰረት የረድኦም ሓንቲ ኣብዚ ግዜ እዚ ነፍሰ ጾር ዘላ ሰበይቲ ዘጋጠማ ሽግር ከተዘንቱ እንከላም እቲ ዝዓመፃ ወታደር እና ኣጋፍዕም ተጋሩ ታሪኽን ባህልን የብልኩምን ዝደለኹ ክገብር እየም ዝግደሰልኪ የለን እናበለ ከም ዝዓመፃ መደበር ዜና ሲኤንኤን ሓቢራም ካልኦቱን ብተመሳሳሊ ዝበዝሑ እቶም ዝዓመፅዎን ኣምሓሩ ኮይኖም ድሌቶም ዓሌተን ከፅንቱ ኢሎም ይገብርዎ ከም ዘለዉ ከም ዝሓበርዎን ይነግራም ዶክተር ቴድሮስ ተፈራ ዘዘራረበን ግዳያቱን ከም ናይ ኩላተን ተመሳሳሊ እዩ እቶም ዓመፅቲ ትግራዋይነተን መታን ክገድፋ ደመን የፅሪዎ ከም ዘለዎም ዝነግርዎን ይብል እቲ ዶክተር ቻነል ፎር ዝተባህለ መደበር ዜና እውን ኣብ ትግራይን ዝተፈፀመ ዘስካሕክ ዓመፅ መዝጊባ ነይራ ሓንቲ ካብተን ዘዘራረበተን ሓምሻይ ርእሳ ብ30 ወተሃደራት ከም ዝተዓመፀትን እቶም ወተሃደራት ክዕምፅዎን ከለዉ ስእሊ ይወስዱን ይፃወትለን ከም ዝነበሩን ትሕብር ሓደ መዓልቲ ክትሃድን ፈቲና ከም ዝሓዝዋን መርፍእ ከም ዝወግእዋን ንዝቐፀለ 10 መዓልትታት ከም ዘሳቀይዋን ተዘንቱ ብተወሳኺ ማዕከን ዜና ሲኤንኤን ከም ዝሓበሮ ብዙሓት ኣንስትን ኣዋልድን ንዝያዳ ተወሳኺ ሓገዝ ናብ ሕክምና ዓይደር ከም ዝመፃ ተሓቢሮም ክሳብ ሕጂ ከባቢ 200 ዝኾና ግዳያት ኣብዚ ዓብ ሕክምና ከም ዝመፃን ካልኦት ብዙሓት ግና ኣብቲ ገጠራ ዘሎ ክሊኒካት ከም ዝበፅሓ ተረጋጊፆም እቲ ዝኸፈ ገጽ ናይ ዝዓመፅ እተን ደቂ ኣንስትዮ ንዝተፈላለየ ብፆታዊ ርክብ ዝመሓላለፉ ሕማማት ዝተቓልዓ ምዃነን እዩ እቶም ሓካይም ብዙሓት ግዳያት ናይ ዝሕማም ብፍላይ ድማ HIV ከም ዝርኸቡ ነቲ ማዕከን ዜና ሓቢሮም ብሓፈሻ ናይተን ዝተዓመፃ ግዳያት ዕድመም ካብ 8 ክሳብ 60 ከም ዝበፅሑን እቲ ሓበሬታ የረድም ሊበሬሽን ዝተባህለ መፅሒት ፈረንሳ እውን ኣብ ዓዲግራትን መቐለን ዓመፅ ከም ዝነበረ መዝጊቡሎም ብመሰረት እቲ ፀብጻብ ሓደ ሰበይቱ ዝተጨወይቶ ሰብኣይ ሰበይቲ ካ ትወስድ ገንዘብ ክፈል ከም ዝበለ እውን የዘንቱም ብካልእ ሸነኽ እውን ንሓንቲ ሰበይቲ ብሓይሊ ኣዳፊኦም ኣብ ኣውቶቡስ ሰቂሎም ናብ ገጠር ከም ዝወስድዋን ኣብኡ ድማ ካልኦት 30 ከም ፀንሐኣን ቀፃሊ እንዳተሃረማ ከም ዝዕመፃ እቲ ሕማቕ ተመኩራም ኣካፊላም ኣብ መወዳእታ እታ ሰበይቲ ውላደይ ክርኢ ምስ በለቶም ንውላዳ ኣብ ቅድሚ ዓይና ከም ዝቐተልዎ ገሊፃም ኣብ ሕሙራ ሳልሳይ መዓልቱ ዝሓዘ ምቅፃል ሓዊ ተራእዩ እቲ ቦታ ናይ ኩናት ኣከባቢ እዩ ኣብቲ ግጭት ናይ ክፍለ ሰራዊት 29 ልዕሊ 17 ሰራዊት ኤርትራ ፀዓና መካይን ኣብ ሕንጣሎ ኣብ ድብያ ድሕሪ ምእታውን ተቓፂለን ከምኡውን ናይ ኤርትራ ኣዘዝቲ ክፍለ ሰራዊት 29 ኣብ ጥቓ ሳምረ ከም ዝተቐትሉ ተሓቢሩ ብድሕሪ እዚ ሰራዊት ኤርትራ ንቤተ ክርስትያን ማርያም ደንገላት ኣብ ጥቓ ሳምረ ዘላ ብከቢድ መሳርያ ገይሩ ይዕንዋም ሎስ ኣንጀለስ ታይምስ ኣብ ጥሪ ዕለት 8 ኣብ ቦራ ሰራዊት ኢትዮጵያ 167 ገዛገዛ እናኣተዉ ከም ዝቐተሉ ሓቢራም ብመሰረት ኒውዮርክ ታይምስ ዝዘርግሖ ሓበሬታ እውን ኣብ መቐለ ከቢድ ጭንቀት ኣሎም ህዝቢ ብሰራዊት መንግስቲ ዕላማ ዝኾነ እዩ ዝስምዖም ናይዚ ኣብነት ሓደ ሰብኣይ ምስ ወተሃደራት ኣብ ባር ስለ ዝተማጎተም እቶም 4 ወተሃደራት ክሳብ ገዝኡ ብምኻድ ቀቲሎሞም እዚ ነገር እዚ ልሙድ ካብ ምዃኑ ዝተላዕለ ክሳብ ሕጂ ኣብ ዓይደር ፈደራል ሆስፒታል ካብ ሕዳር ጀሚርካ ክሳብ ሕጂ 250 ሬሳ ተቐቢሎም ኣለዉ ዝበዝሑ ድማ ብወተሃደራት መንግስቲ ዝተቐትሉ እዮም ብኻልእ ወገን ኒውዮርክ ታይምስ ከም ዝሓበሮም ኣብ ለካቲት ጋዜጠኛታት ንሓፂር ግዜ ካኣቱ ምስ ተፈቕደም ህዝቢ ብዛዕባ ዝተፈፀመ ህልቂት ክሕብር ተጓዩም ካብ ማይ ካድራ ዝመፁ ስደተኛታት ከም ዝሕብርዎም ህልቂት ማይ ካድራ ብፋኖ ከም ተፈፀመ እዩ ዝበዝሑ እቶም ግዳያት እውን ተጋሩ ምንባሮም ሓቢሮም